ሃይማኖታውያን ኢኹም ገለገለ ዝበልክ፣ ንሕና ኣንጻር ሃይማኖት ኣይኮናን። ንሕና እቶም ሃይማኖታውያን ዘይተምችዎም ጥር ትብል ጸሪፍና ይፈልጥ። ንኣብነት እስኺ ኣለኻ ዓለም፣ ንኣብነት እስኺ መሓዛ ኢኺ ንዓይ። ሓንቲ መዓልቲ እውን ዝኾነ ነገር ብዛዕባኺ ሕማቕ ዛሪበ ይፈልጥ፣ ሕማቕ ጽሒፈ ይፈልጥ፣ ዝኾነ ነገር እውን ኣጓኒየኪ ይፈልጥን ማለት እዩ። ትፈልጢ ኢኺ። ስለዚ ሕጂ ንሕና ኣንጻር ዝኾነ ይኹን ዓጽመ ስጋ ይኹን ኣንጻር ዝኾነ ይኹን ኣይኮናን። ንሱ እዩ እቲ ሃይማኖት ባዕሉ ዝትንክፈና። እዚ ንሕና ክንዛረብ ከለና እንታይ እዩ? ናይ ጣኦት እዮም፣ ኣብ ጣኦት እዮም ዝኣምኑ፣ ሰይጣን እዮም፣ 666 እዮም እንዳበለ እሱ እዩ ዘጸልመና። እንድሕር ጸሊምኩምና ንብለኩም ኣለና። እንድሕር ደኣ ጸሊሙና ይብለኩም ኣለና። ኣይኮነን ሎሚ ሽሕን ዋልታን ሽሕን ሚእትን ኮይና ንብለኩም ኣለና። ትማል ትማል ከማን ተሳዒርኩም ኣለኩም። ናይ ብልቢ እብለኪ ዘለኹ ኣይኮነን ሎሚ ሽሕን ዋልታን ኮይና ኣብ ብርክና ዝተንፍሱ መንእሰያት መጺናሲ ትማል እውን ኣይተሳዕረን። ስለዚ ንሕና ኣንጻር ኦርቶዶክስ ኣይኮና፣ ኮቶሊክ ኣይኮና፣ እስልምና ኣይኮና፣ ገለ ኣይኮና። እዚ ትካላት እዚ ብሙሉእ እዚ ትካላት እዚ እቲ ህዝቢ ኣሚኑሉ ይኸይድ ኣሎ። እዚ ይእመነሉ ጸገም የብሉን። ንሕና ከም ደቂ መሓሪ እንታይ ኢና ዘለና? ናይ ኣቦታትና እዩ፣ ርስትና እዩ፣ ጉልትና እዩ፣ ታሪኽና እዩ ማለት እዩ። እልፊ ናይ ስቆራጦስ ዝበሃል ፍላስፋ ነይሩ ክትብል ዓይና ሙሉእ መዓልቲ ሓሚማ ትሓድር ዘላ ናይ ስቆራጦስ ዝበሃል ቅድሚ ክርስትና ዝነበረ ፍላስፋ እዩ። ግሪኻዊ እያ ተንብብ ዘላ። ስለምንታይ እዩ እቲ ናትና ናይ ኣቦታትና እዩ፣ እዚ ፍልጠት እዩ። ፍልጠት ከዓ ዘለኣለማዊ ህያው እዩ። ምክንያቱ እቲ መሰረትና ንሕናሲ በቃ ኣዴና ኣብ ትሕቲ ፈጣሪ ፈጣሪትና እያ። ታሪኽና ከዓ ንመጻኢና ይውስኖ እዩ እንተበልናሲ እንታይ ጸገም ዘለዎ? ቅድሚ ክርስትና ዝነበረ ናይ ኣቦታትና ተገንጺሉ ብመጽሓፍ እተጻሕፈ ኸ እንታይ እዩ ጸገሞም? እንታይ ጸገሞም? ዝኾነ ይኹን ክትፈልጥዋ ዘላትኩም ሓደ ተራር ቀጣን ዝኾነ መልእኽቲ ከመሓላልፈልኩም ኣነ ኮተሊክ ይኹን ኦርቶዶክስ ይኹን እስልምና ይኹን ክርስትና ብሓፈሻ ንሕና ኣንጻር ይኮናን። ንሱ ግን እንድሕር ደኣ ንዓና ኣይትዛረቡ፣ እዚ ናይ ጣዖታውያን እዩ፣ እዚ ናይ ሰይጣን ኢሉ ግን ምኽንያቱ ኣብኣ ትረኽብዋ፣ እታ ሴፍ ኣብኣ ትረኽብዋ ማለት እዩ። ንሕና ክንማጎት ኢና፣ ጸገም የብልና ንሕና። ኦኬ፣ ክርስትናን እስልምናን ናትና እዩ፣ ካብ ምድርና እዩ፣ ናይ ኣቦታትና እዩ እንድሕር ትብሉ ኮንኩም ጸገም የብልና። መዓልቲ ይተሓዝ፣ ፊት ንፊት ክንማጎት ንኽእል ኢና። ካብኡ ዝሓለፈ ግን ንዓና ምኽንያቱ ከምዚ ናይ እስኹም 666 ኢኹም፣ ናይ ጣዖት ኢኹም፣ እዚ ናይ ክሳይ እዮም ነይሮም ገለገለ ዝበሃል እንድሕር የናሽዉ ኮይኖም፣ እዚ ናትና ናይ ኣቦታትና እቲ ቀሊማዊ ንስኹም ከማን ካብ ስደት ዝመፀ ሃይማኖታት እንዳተቐበልኩም ኣኽቢርናልኩም እንዳኸድና ንዓና ዘይተኽብሩና እንተኾንኩም ኣብኣ ትረኽብዋ። እዚ ናይ ብሓቂ ኢና ንብለኩም ዘለና ንሕና። ንሕና እንታይ ኢልና ንኣምን ይመስለኪ ቢቢ? ብግልፂ ክነግረኪ፣ ንሕና ታሪኽና መንነትና በቃ ካብ ምድርና እዩ ዝጅምር። በቃ ንሕናስ ምድርናስ ምድሪ ኣምላኽ ኢልና ኢና ንኣምን። በቃ እዚ ናይ መሓረም ከዓ እዚ በቃ ነዴና ንምድርና ዝደፈረ ወይሉ ኢልና ኢና ንኣምን። በቃ ሕጂ ንሕና ኣነ ኣብ ሲኦል እየ ዘለኹ። ሰብ ሕጂ ምናልባት ድሕሪ ሞት እዩ ናብ ሲኦል ክኸይድ ዝደሊ። ኣነ ከምኡ ይኮንኩን። ኣነ ብህይወት ከለኹ ኣደይን ዓደይን ክርእየን ክኽእል ኣለኒ ኢለ እየ ዝኣምን። በቃ ብግልፂ ማለት እዩ። ብዛዕባ እዚ ናይ ክርስትና፣ ኣነ ሕጂ ኣብቲ ተወላዲ ናይ ኦርቶዶክስ እንድየ፣ ኦርቶዶክስ ኣለዉ። ሕጂ ስድራይ ኦርቶዶክስ እዮም። ሕጂ ነዞም ኦርቶዶክስ ብምልኦም በቃ ነዚ ናይ መሓረም በቃ እዚ ትብሎ ዘለኻ ኢሎም ስለ ዝተቃወሙንስ ከጥፍኦም ኣለኒ ወይ ክቆትሎም ኣለኒ? ጌጋ። መሰረቱ እቲ ንስኹምሲ ኣንጻር እዚ ናይ ኮተሊ እዚ ኦርቶዶክስ ወይ ድማ ክርስትና እስልምና ኢኹም ዝብል ጌጋ። ንሶም እዮም ኣንጻርና። ንሶም እዮም ነቲ ናትና ቀሊማዊ፣ ነቲ ናትና ፍልጠት ኣብ ምድርና ዘሎ፣ ኣብ ሓወልትታትና ዘሎ ከብርዎ ዘይደልዩ። በቃ ኣፍልጦ ክህብዎ ይደልዩን እዮም። በቃ ኣፍልጦ ዝኾነ ነገር ክህብዎ ስለ ዘይደልዩ ከዓ ንሕና እንታይ ኢና ንብል ዘለና? ግደፉ። ታሪኽ መሰረትን በቃ መሰረትኩም ታሪክኩም እዩ። ታሪክኩም እንድሕር ሓያል ታሪክ ኣለኩም ኮይኑ፣ ሓያል ታሪክ፣ ሓያል ዛንታ እንድሕር ኣለኩም ኮይኑ እንታይ ትብል? ክትስዕሩ ትኽእሉ ኢኹም ንብል ዘለና። ታሪክና መጻኢና ይውስኖ እዩ። ስለዚ ድሓር ካልኣይ ከዓ ንሕና ነቲ ናይ ሃይማኖት ግን ንምንታይ ኢና ንቃወሞ እንድሕር ኢልኪ ቢቢ እቲ ዝሓተትኪ ሕቶ፣ ኣብ ስርዓተ መውስቦ ንኣብነት ፍንጫሕ መሰንገለይ ኣብ ጸንዓ ደግለ ዘለዉ ኮተሊኸ እዮም ኢልኩም እንድሕር ንስኺ ዘይትዋሰብ ይባ ኣለኺ፣ ሽግር ኣሎ ብዚ ማሕበራዊ ምትእምማን። እንድሕር ደኣ ሓደ ኣብቲ ካልእ ዘሎ ኣብ እስልምና ኮይኑ፣ ካብ ብሄረ ትግርኛ ኮይኑ ወይ ከንሻ ኮይኑ እንድሕር ደኣ ስርዓተ መውስቦ ዘይፍጽም ኮይኑ፣ በቃ እዚ ኮተሊኸ እሞ ኣይዋሰብ እንድሕር ኣሎ ኮይኑ ጌጋ እዩ እዚ። በቃ ምኽንያቱ ንዓናሲ ዋጋ የኽፍለና ኢና ንብል ዘለና። ዋጋ የኽፍለና እዩ፣ ትኽክል እዩ። ምኽንያቱ ኣብ ኮተሊክ ዘለዉ እንድሕር ዋሕዲ ኣለዎም ኮይኖም፣ 3000፣ 4000 ኮይኖም፣ ምስቲ ኣብ ኦርቶዶክስ ዘለዉ ብሰንኪ ሃይማኖት እንድሕር ይፈላለ ኣሎ ኮይኑ፣ በቃ ምኽንያቱ እዚ ሲ እግዚኣብሄር ከምኡ ይብልን እዩ። ስለዚ እስልምናን ክርስትናን ኢልካ እውን ነንባዕልትኻ ጽባሕ ንግሆ የመን ዝኾነት ሃገር ክንርኢ ንደልን። ሕጂ ረኣዮም ኣለዉ እዞም ናይ ማሕበር ሓሰማ ኦሪት ዶ መራት ዝብሉ እንታይ ይብሉ? በቃ እዞም ናይ ኮተሊክ እዮም ከምዚ ዝገብሩ ዘለዉ እንዳበሉ እንታይ ይገብሩ? ነቲ መንእሰይ ነቲ ናይ ኦርቶዶክስ ናብ ዘየለ ጽልኢ ኣብቲ ልዕሊኦም ከም ዘሕድር ይገብርዎ። ጽባሕ ንግሆ ድሕሪ ኢሳያስ ኦርቶዶክስን እዚ ኮተሊክን ኮይኖም ክዋግኡ ኣይንደልን። እስልምናን ክርስትናን ኢልኩም ኣብ ምድርና ጽባሕ ንግሆ ህኮት ክትፈጥሩ ኣይንደልን። ነዚ ኢና ንሕና ንዛረብ። ተዘይኮይኑ ግን ተደሊኹም ኣብ መሓመድ እመኑ፣ ተደሊኹም ኢየሱስ እመኑ፣ ተደሊኹም ኦርቶዶክስ ኩኑ፣ ተደሊኹም ካቶሊክ ኩኑ፣ ንሕና ዋላ ሓንቲ ኣንጻር ዝኾነ ይኹን ዓጽመ ስጋ ኣይኮነን። ግን ድሕሪ 200፣ 300 ዓመት ሲ እንታይ ዓይነት ሓደጋ ክመጽእ ይኽእል ኣብ ውሉድ ወለዶና ድሕሪ ኢሳያስ ኢልና ኢና ንሕና ንዛረብ ዘለና። እዚኣ ኸኣ ፋክት እያ። ኣብ መሬት ዘሎ ንሪኦ ዘለና እዩ እዚ። ራእዩ ሕጂ ሓደ ኮተሊክ ዝኣምን እቲ ናይ ኦርቶዶክስ ሓዉ በቃ ከምኡ ትግርኛ ይዛረብ፣ ከምኡ ኩሉ ነገር ልሳን ዘለዎ እንታይ እዩ ዝብሎ? ከምቲ ዝድለ ክስታይ የብሉ፣ ፍቕሪ የብሎምን። ኣሕሊፉ ዋላ ይሂቦ። ኣነ ከምኡ ይኮንኩን። ኣነ ይብለክ ኣለኹ፣ ኮተሊክ ይኹን፣ ኦርቶዶክስ ይኹን፣ ከኒሻ ይኹን፣ ዋላ ኣስላማይ ይኹን፣ እንታይ ይኹን፣ ካብታ ምድርና እንድሕር ኮይኑ ወዲ ብሄር ናተይ እንተኮይኑ፣ ንዓኡ እየ ዝቐድሞ። ምክንያቱ ንሕና ቅድሚ ክርስትና ነሽሓት ዓመታት ታሪክ ዘለና ህዝቢ ኢና። ምክንያቱ ንዓኡ እየ ዘቐድም ኣነ። ዋላ እውን ፀገም የብለይን ኣነ። ጓል ኮተሊክ ክዋሰብ ፀገም የብለይን ኣነ። ስለዚ ነዚታት ኢና ንሃርሞ እምበር ንሕና ኣንፃር ዝኾነ ይኹን ሃይማኖታት ኮይና ኣይንፈልጥን ንግስቲ። እቲ ሰብ ከፀልመና ኢሉ እዩ። ሓፈሻዊ ግን ሰብ ኩሉ ግዜ ከምዚ ሓሳባት ክመፅእ ከሎ ናይ ምፅላም፣ ናይ በለካ ልኽዓካ፣ ከምዚ ናይ ወረ ወይ እውን ዝኾነ ከምዚ ሕሹኽሹኽ ባህሊ ስለ ዘሎ ኣብ ዝኾነ ግን ብዙሕ ፀገም የብልናን። ንሕና ግን ዝቃልስና ህይወትና ዋላ ክሳድና በቃ፣ ምክንያቱ ዋላ ክሳድና ትቆረፅ ንብለኩም ኣለና። ክንከዶ ኢና በቃ፣ ንዘለኣለም ኢና ክንከዶ። ዋላ ኣብ መሬት እውን ይብለኩም ኣለኻ። ካብ ትግራይ ጀሚርካ ክሳብ ውሽጢ ኤርትራ ከይተረፈ ብምልኡ ኣለውና ኣባላት። ኣብዚ ጥራይ ኣይኮና ንሕና ከማኹም ኣብ ቲክቶክ ጥራይ ኣይኮና ነብሎ። ክትፈልጥዎ ዘለኩም ዓዲ እቲና ኢና ንሕና። ዓዲ ሲ ይብለኩም ኣለኹ፣ ድቕድቕ ኣቢልና ኢና። 24 ሰዓት ኢና ንሰርሐሉ ከዓ ንሕና። ስለዚ እዚኣ ክብል እየ ደሊ። ተንኪዩ፣ ክብረት ይሃበለይ ንዚ ሃብክኒ ዕድል ንግስቲ። ንእሽተይ ዳኣ ንቀፅላ ቢቢ ሓፍቲ። እዛ ሕቶ ረሲዕኩም ኣለኹ መሲል፣ ምስ ብዛዕባ መፅሓፍቲ ናይ ያ። ኣባ። ኦኬ፣ መጀመርታ ደሓን ኣብኣ እስኪ ክሕግዞ ንጎይታ ክምልኣሉ፣ ይቕሬታ እቲ ዘረባ። እቲ ኣንጻር ሃይማኖታት ዲኹም ገለ ዝብል፣ እሶም እቲ ህዝብና ንባዕሉ ኣንጻር ነብሱ፣ ኣንጻር በባዕሉ እዩ። ንኣብነት ከምዚ ጎይታ ክገልጾ ጸንሐሲ፣ እንድሕር ሓደ ህዝቢ እየ ትብል ኮይንካ፣ ሓደ ኣውራጃ እየ ትብል ተኮይንካ፣ ብሰንኪ እዚ ካብ ስደት ዝመጸ ሃይማኖት እንድሕር ስርዓተ መውስቦ ዘይትገብር ኮይንካ፣ ንስኻ ሓደ ህዝቢ ኮንካን ቀቢላ ብሄራዊ ቅርጺ እውን ኣይበጻሕኻን ኢኻ። ብሄራዊ ክብሪ የብልካን እዩ። ናብ ቀቢላ ወሪድካ ኢኻ። ንሕና እንታይ እቲ ናትና ስነ ሞጎት ኣብቲ ግዜ ደቂ መሓረምሲ ሓደ ስድራ ሓደ ብሄር እዩ ነይሩ። ሕጂ እዚ ኣብ ዝተፈላለየ ሃይማኖታት ተመናጢሉ፣ ንጴንጤ ሰላም ዘይብሎ፣ ሕጂ ከማን ማዕቢሉ ቁሩብ ምዚ ናይ ኢንተርነት ዓለም በሪ ንጴንጤሲ ዝቐትልዎም ሰባት ኣለዉ። ስለምንታይ? ከምዚ ንደቂ መሓረም ንእሽተይ ሕጂ ዝኾነ ዝተፈላለየ ጸገማት ዝገብሩ ዘለዉ፣ ዋላ ነዞም ጴንጤ፣ እቶም ካቶሊክ ክመጽእ ከሎ ከምኡ እዩ ሽግር ረኺቡ፣ ዝተፈላለየ ከምኡ እዩ። ንሕና ግን እዚ ህዝቢ እዚ ሲ ከምኡ ክኸውን ኣይግብኦን እዩ፣ ሓደ እዩ። እንድሕር እዚ ነገር እዚ ካብ ሕጂ ተዘይዕርይዎ ዝንኡስ ወለዶ፣ ፍጽም ፍጽም እዚ ህዝቢ እዚ ፖለቲካ ይኹን ስድራ ቤታዊ ሽግር ከማን ክፈትሕ ዓቕሚ የብሉን እዩ። እዚ ፖለቲካ ዓቢ ነገር እንዲ፣ ፖለቲካ ማለት ጥበበ ስርዓት ማለት እዩ። ዓቢ ነገር እዩ፣ ዓቢ ኣምር እዩ። ነዚ ክብሪ እዚ ክትበጽሖ እንድሕር ኮንካ፣ እቲ ድሕረ ባይታ ክትፈልጥ ኣለካ። ናይ ዝተፈላለዩ ህዝቢ ከምዚ ጎይታ ክገልጾ ዝጸንሐ፣ ናይ ሶቅራጦስ ዶ ናይ ገለ ዶ ክትዛረብ ከለኻ ብጣዕሚ በቃ ደስ ይብለካ ገለ። እቲ ኣብ ምድርኻ ዘሎ እዚ ሓወልቲ ባክግራውንድ ጌርካ ክትስዕስዓሉ ትውዕል ዘለኻ መን ይሰሪሕዎ? ታወት እዮም እዞም ህዝቢ እዚኦም። ስለምንታይ ኢኻ ንዕኦም ሲ ናይ ጣዖት ትብሎም ዘለኻ? ጣዖት ማለት እንታይ ማለት እዩ? ጣዖት ማለት ሲ በቲ ናትካ ኣገላልጻ ዘይረአ፣ ዘይዛረብ፣ ዘይስሕቕ፣ ዘይምልስ ዶ ኣይኮነን እዩ? እዞም ሕጂ ሒዝናዮም ዘለና እምነትና እምነትና እዩ፣ ግን ዝኾነ ኣብዚ 1700 ዓመት ዝመለሱልና ገለ ኣሎ ድዩ? ይምልሱልኩም ድዮም? ይዛረቡኹም ድዮም? ግን እምነት ስለ ዝኾነ በቃ ትወስዶ። ምእማን ማለት ከዓ ወላ ሓንቲ ዝተነገርካዮ ኣሜን ኢልካ ምውሳድ ማለት እዩ። ንሕና ብዛዕባ ሃይማኖት ኣይኮነን ዘረባና። ከም ህዝቢ፣ ከም ሓደ ብሄር ፈሪስና ኣለና። ብሄራዊ ውድቀት ኣጋጢምና ኣሎ። እዚ ድማ ካብ ታሪኽካ ተመሊስካ ኢኻ በቃ መልሲ ተምጽኣሉ። ስቕ ኢልካ ወላ ሓንቲ ብዘይ ስርዓት ክትምልሶ ኣይትኽእልን ኢኻ። ስለዚ እቲ ብዛዕባ እቲ መጽሓፍ ገለ ዝብል፣ ክሳብ ሕጂ ብዓብል መእምር ቦኽረ፣ መእምር ቦኽረ እዚ ህዝቢ ክፈልጦ ኣለዎ። ኣብ ንኣሽተውቲ ሰባት፣ ኣቦ ትግርኛ ገለ መለ ክብል፣ ተሓጺሩ እምበሪ፣ ኣብዚ ንዓና ነዛ ይትረፍ ነዛ ሓበሻ ዝበሃል ነዛ ጸላም ምድሪ ነዛ ኣህጉር ነዛ ኣፍሪቃ ካብኡ ሓሊፉ እውን፣ ፍሉይ ብቕዓት ፍሉይ ዓቕሚ ዘለዎም ለይትን መዓልትን ይምህሩ ኣለዉ። ናይ ብሓቂ ብዛዕባ መንነት፣ ብዛዕባ ባህሊ፣ ብዛዕባ ፍልስፍና፣ ብዛዕባ ኩሉ ነገር ዝግደስ እንድሕር ኮይኑ እዚ ትግርኛ ትግርኛ እናበለ ክስዕስዕ ዝውዕል በዓል መእምር ቦኽረ ይምህሩ ኣለዉ። ንዖም ንምንታይ ዘይሰምዖም? ወላ ሓንቲ ብቕዓት ዘይብሎም ብዝኾነ ይኹን ቤት ትምህርቲ ዩኒቨርሲቲ ዘይሓለፉ፣ ኣብ ትግርኛ ትግርኛ ኢሉ እንዳዛረቦም እንዳሰዓስዖም ሲ ስለምንታይ እዮም ነዞም ከምዚኦም ዝበሉ መእምራን ፕሮፌሰራት ክብሪ ዘይሂቦም ኣፍልጦ ዘይሂቦም ልዕል ዘየብሎም? ስለዚ ኣብ ኣድሊስ ኣሎ ብዛዕባ እዚ ናይ መሓረም ኢዛና ኣነ ወዲ መሓረም ወዲ እቲ ዘይሰዓር ኣምላኽ እየ። ኢዛና ምሽ ንጉስ ናይዚ ናትና እዩ። ወላ እዚ ኣድሊስ ኢልና ምሽ ንኾርዕ ኢና። እንታይ እቲ ኣድሊስ? መን ይሰሪሕዎ? መን እዮም እቲ ንዕኡ ዝሰርሑ ሰባትስ መን እዮም? እንታይ እቲ ኣድሊስ? ኦኬ፣ ሚት ግበራ። ቡራዊ ሓበን ሚት እስከ ግበራ። ጽቡቕ።